ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለምዓንቲ መደበይ ከኣትው ኣብ ናይ ለምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለምዓንቲ መደበይ ዘልዕሎ ፆታዊ ርክብ ንደቂ ኣንስትዮ እንታይ ምዃኑ ክንርኢና ደቂ ኣንስትዮ ንፆታዊ ርክብ ዝሪኣሉ መንገዲ ካባና ካብ ናይ ደቂ ተባዕትዮ ፍልይ ዝበለ እዩ። ብኸመይ ዝብል ሓሳብ እውን ክንርኢና ፆታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት እዩ። ንደቂ ተባዕትዮ ግና ንስጋዊ ዕግበት ዝኾነሉ ግዘታት እውን ዝበዝሐ እዩ። ናይ ሰውነት ዕግበት ጥራሕ ዝረኽባሉ ኣይኮነን። ምቅርራብኩም ንዓኹም ዘለዎን ፍቕሪ ንስኹም ንዕዐን ዘለኩም ኣድህቦን ግዘን ዘለኩም ቦታ እዚ ኩሉ ክፈልጣ ዝኽእላሉ ክፈልጣ ዝደልያሉ እውን እዩ። እዚ ኩሉ ሓሳባት ክንርኢና ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብርና ሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩም እኒ እንዳመስገንኩ ናብ መደበይ ክምለስ። ደቂ ተባዕትዮ ብናይ ደቂ ኣንስትዮ ሰውነት ንሰሓብን ንማረኽን ኢና። ደቂ ኣንስትዮ ድማ ብተፃራሪኡ ብዝሰምዖ ነገር እዩ ሰውነተን ዝነቓቕሕን ስምዒተን ድሉ ዝኸውንን ንፍቕሪ ንቑሓት ድልዋት ዝኾና ብዝሰምዖ ነገራት እዩ። ኣብ ናይ ሓዳር ሂወት ደቂ ተባዕትዮ ብፆታዊ ርክብ ዝዓግብሉ ደቂ ኣንስትዮ ድማ ዘይዓግባሉ ምኽንያት እንታይ እዩ? ቀዳማይ ብዛዕባ ፆታዊ ርክብ ዝተጋገየ ኣረኣያ ስለ ዘለወን እዩ። ኣብዝሓ ደቂ ኣንስትዮ ፆታዊ ርክብ ንናይ ደቂ ተባዕትዮ ዕግበት ጥራሕ ዝጠቅም ይመስለን እዩ እምበር ንሰን እውን ዕግበት ክረኽባ ከም ዘለወን ኣይሓስባን። ስለዝኾነ ፆታዊ ርክብ ናይ ሓባራዊ ዕግበት ከም ዝኾነ ክትፈልጣ ኣለክን። እቲ ካልኣይ ድማ ግልፂ ዘይምዃንኩም እዩ። ንምዝርራብ ንምምይያጥ ክትሓፍሩ የብልኩምን። ካብ ኣፍቃሪኺ ካብ በዓል ገዛ ንላዕሊ ንዓኺ ክቐርበኪ ዝኽእል ሰብ ከምዘየለ ክትፈልጠለኪ። ስለዝኾነ ካብ በዓል ገዛኺ ኣፍቃሪኺ ተሓብእዮ ነገር ክህሉ የብሉን። ተሓብእዮ ዘለኽ ነገራት ናይ ምፍልላይኩም ምኽንያት ክኸውን ስለዝኽእል። ስለዝኾነ ኩሉ ነገር ተዘራሪብኩም ተመያይጥኩም ንኩሉ ነገር ብዝተመያየጥኩምሉ ቁፅሪ ድማ ምቅርራብኩም ፍቕርኩም እንዳጠንከረ ይኸይድ እዩ። ንኣብነት ፆታዊ ርክብ ቃሕ ክብለክ እንተሎ ኢቭን ኣብ እዋን ፆታዊ ርክብ ዘይተዓግቢ እንተኮይንኪ ሕዚ ፆታዊ ርክብ ክትፍፅሚ ድሌት እንተዚሃልክን ኮታስ ምስ በዓል ገዛኽን ኣፍቃሪኽን ኩሉ ነገር ክትመያየጠለኪ። ሳልሳይ ድማ ካብ በዓል ገዛኽን ኣድህቦ ዘይምርካብክን እዩ። ብፆታዊ ርክብ ንኸይተዓግባ ዝገብረክን እቲ ሳልሳይ ምኽንያት እዩ። ደቂ ኣንስትዮ ኩሉ ሻዕ ተሓጓስ ፍቕሪ ክንክን ምቅርራብ ካብ ኣፍቃሪአን ካብ በዓል ገዝአን ይደልያ እየን። ስለዝኾነ ደቂ ተባዕትዮ ኣብ ናይ በዓልቲ ቤትኩም ኣፍቃሪትኩም ተሓጓስ ኣድህቦ ክትህብሉ ኣለኩም። ግዘ ሃብወን፣ ተኸናኸንወን፣ ኣድንቕወን፣ ፍቕሪ ሃብወን። እዘን ነገራት ኣብ ናይ ፍቕርኹምን ምቅርራብኩምን ልዑል ቦታ ስለ ዘለዎም እዩ። ዘሕጉስ ሓዳር ንዓኻ ተሕጉስ ሰበይቲ ንኽትህልወካ እንተደሊኻ ግዘ ሃባ ኣድህቦ ሃባ። ደቂ ኣንስትዮ ካብ ፆታዊ ርክብ ዕግበት ዘይተነኣኣሰ ፍቕሪ ይደልያ እየን። ፍቕሪ ድማ ንሓዳርኩም ኢነርጂ ዝኸውን እዩ። ንግሆ ተስኤን ንውዕሎአን ብታሕጓስ ብጥንካረ ንኽጅምርኦ ዝሕግዘን ፍቕሪ እዩ። ፍቕሪ ንደቂ ኣንስትዮ ልክዕ ነዳዲ ንመኪና ከም ዘድልየን ዓይነት እዩ። መኪና ብዘይ ነዳዲ ከም ዘይትንቀሳቐስ ደቂ ኣንስትዮ እውን ብዘይ ፍቕሪ ክንቀሳቐሳ ይኽእላን። ደቂ ተባዕትዮ ጽብቕቲ ጓል ኣንስተይቲ ክንርኢ እንተለና ንፆታዊ ርክብ ክንሓስበንን ክንምነየንን ንኽእል ኢና። ደቂ ኣንስትዮ ግና ርኢኒ ዶ ይኸውን ይፈትወኒ ዶ ይኸውን ብዛዕባይከ እንታይ ይሓስብ ይኸውን ኢለን እየን ዝሓስባ እምበር ንፆታዊ ርክብ ዘይክሓስባ ይኽእላ እየን። ደቂ ኣንስትዮ ካብ ምርኣይ ክረኣያ ካብ ምፍታው ክፍተዋ እየን ዝደልያ። ክረኣያ ክድንቓ እንተለዋ ኢነርጂ ይህበን እዩ። ብዛዕባ ነብሰን ጽቡቕ ኣረኣያ ኮንፊደንስ ንኽህልወን እውን ይሕግዘን እዩ። እዚ ድማ ኣብ ፍቕሪ ሓዳር እቲ ኣገዳሲ ነገር እዩ። ሕዚ ንዓኻ ዘለዋ ስምዒት ድሕሪ ግዘ ዝቕንስን ዝጠፍአሉን ምኽንያት ድማ ስለ ዘይተድንቓ ኣድህቦ ግዘ ስለ ዘይትህባ እዩ። ደቂ ኣንስትዮ ኩሉ ሻዕ ካብ ደቂ ተባዕትዮ ኣድህቦ ግዘ ምርካብ እቲ ዝደልዮ ቀዳማይ ነገር እዩ። ስለዝኾነ ደቂ ኣንስትዮ ንፆታዊ ርክብ ዝሪኣሉ መንገዲ ካብ ደቂ ተባዕትዮ ፍልይ ዝበለ እዩ። ፆታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት እዩ።
እዘን ቅድም ኢለ ዝሓበርክዎን ኣገደስቲ ነገራት ንናይ ጾታዊ ርክብ ዕግበተን ኣገደስቲ እየን። ደቂ ኣንስትዮ ኣእምሮአን ንጾታዊ ርክብ እንተዘይተላዒሉ ናይ ጾታዊ ርክብ ስምዒተን ዘይክልዓልን ዋላ ጾታዊ ርክብ እንተፈጸምኩም እውን ብጾታዊ ርክብኩም ዕግበት ዘይክረኽባን ኢቭን ዕግበት ዘይክህባን ይኽእላ እየን። በቲ ትፍጽምዎ ጾታዊ ርክብ ክትዓግቡ ትኽእሉ ደቂ ተባዕትዮ ጥራሕ ኢኹም ክትኮኑ ትኽእሉ። ስለዝኾነ እዘን ዝሓበርክዎን ምኽርታት ብዝግባእ ኣብ ሕድሕድ መዓልትኩም ክትፍጽምዎም ኣለኩም። ነዚ እንተጌርኩም ድማ ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት ስለዝኾነ ኣእምሮአን ንጾታዊ ርክብ ኩሉ ሻዕ ድልው ይኸውን እዩ። በቲ ትፍጽምዎ ጾታዊ ርክብ ድማ ቀልጢፈን ክዓግባን ዕግበት ድማ ንዓኹም ብቐሊሉ ክህባን ይኽእላ እየን። ናይ ደቂ ኣንስትዮ ናይ ጾታዊ ርክብ ስምዒትን ድሌትን ከም ናትና ከም ናይ ደቂ ተባዕትዮ ብቐሊሉ ዝለዓለለን ኣይኮነን። ንኣብነት ደቂ ተባዕትዮ ናይ ደቂ ኣንስትዮ ሰውነተን ክንርኢ እንተለና ናይ ጾታዊ ርክብ ስምዒትና ክለዓል ይኽእል እዩ። ደቂ ኣንስትዮ ግና ኣእምሮአን ንጾታዊ ርክብ ድልው ንክኸውን ፈለማ ንሕና በዘን ቅድም ኢለ ዝሓበርኩልኩም ክንሕጉሰንን ውዕሎአን ታሕጓስ ዝመልኦ ናብረአን ፍቕሪ ዝመልኦ ክንገብረለን ኣለና። ቀፂልና ንጾታዊ ርክብ ዝምቹ ኢንቫይሮንመንት ክነዘጋጅው ኣለና። ኢንቫይሮንመንት ምስ ዘጋጀና ናይ ጾታዊ ርክብ ዕላላት ብምዕላል ናይ ጾታዊ ርክብ ስምዒተን ዘለዓለለን ምንኽኻእ ምትሕስሳይ ምስዕዓማት እስካብ 15-20 ደቂቕ ብምፍጻም ስምዒተን ኣላዒልና ናብ ናይ ጾታዊ ርክብ ዕግበት ክነብጽሐን ኣለና። ፈለማ ታሕጓስ ዝመልኦ ናብራን ውዕሎን ንክህልወን ክንገብር ከም ዘለና ክንፈልጥ ኣለና። ኣብዛ ደቂ ተባዕትዮ ተጋገይዎ ነገር እንተሃልዩ ጾታዊ ርክብ ንደቂ ኣንስትዮ ከምናትና ናይ ስጋዊ ዕግበት ወይ ድማ ናይ ሰውነት ዕግበት ከም ዝኾነለንን ብቐሊሉ ከምናትና ናይ ጾታዊ ርክብ ስምዒተን ከም ዝለዓለለንን ተሓስቡ ኢኹም። ኮይኑ ግና እዚ ዝተጋገየ እዩ። ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበትን ናይ ኣእምሮ ድልውነትን እዩ። ደቂ ኣንስትዮ ንጾታዊ ርክብ ክዳለዋ ዝኽእላ ካብ ንግሆ ጀሚረን ብዝህልወን ሙድ እዩ። ተሓጒሰን እንተውዒለን ምሸት ንጾታዊ ርክብ ክዳለዋ ይኽእላ እየን። ስለዝኾነ ኣድንቃ ግዘ ኣድህቦ ሃባ ቀትሪ ደው ኢልካ ናፊቅ ክንበላ ካብ ስራሕ ክትምለስ እንተለኻ ጊፍት ሒዝካላ ምጻእ ነዞም ነገራት እንተጌርካ ናይ ጾታዊ ርክብ ስምዒታ ምሸት ብቐሊሉ ክተላዓሎ ትኽእል ኢኻ። እንተዘይኮይኑ ግና ጾታዊ ርክብ ዋላ እንተፈጸምኩም እውን ናብ ዕግበት ክበጽሓ ይኽእላን እዚ ድማ ካሊእ ወዲ ንኽሪኣ ክገብረን ይኽእል እዩ። ኣብዝሓ ደቂ ተባዕትዮ ብናይ ኣንስትኹም ፌክ ወይ ድማ ናይ ምምሳል ዕግበት ትሽወዱን ከም ዝዓገባ ክመስለኩም ይኽእል እውን እዩ። ኮይኑ ግና እዘን ቀዲመ ዝሓበርኩልኩም ዘይትገብሩ እንተኾይንኩም ዝዓግባሉ ዕድል ዝናእሰ እዩ። ደቂ ኣንስትዮ ድማ ከይዓገብክን ከም ዝዓገብክን ከተምስላ የብልክንን ተመያይጥኩም ናብ ዕግበት ንኽትበጽሑን ክትገብራ ኣለክን። ከምቲ ቅድም ኢለ ዝሓበርክዎ ካብ በዓል ገዛኺ ወይ ድማ ኣፍቃርኺ ክሕባእ ዝኽእል ነገር ክህሉ የብሉን። እዚ ተሓብኡ ነገራት ናይ ምፍልላይኩም ቀንዲ ምኽንያት ክኸውን ይኽእል እዩ። ኣብ ናይ ፍቕሪ ሓዳር ህይወትኩም ሳዕቤን ስለ ዘለዎ ዕግበት ታሕጓስ ምስኣን ከራሓቐኩም ስለ ዝኽእል ምይይጥ ምግባር ዝበለጸ ይምረጽ። ደቂ ተባዕትዮ ድማ ንናትኩም ዕግበት ጥራሕ ዘይኮነስ ናይ ኣንስትኹም ዕግበት እውን ኣድህቦ ሃቡ። እዘን ነገራት ስለ ዘይትገብሩለን እዩ ድማ ኣብዝሓ ደቂ ኣንስትዮ ናይ ጾታዊ ርክብ ሓሳብ ክለዓል እንተሎ ደስ ዘይብለን። ስለዝኾነ ጾታዊ ርክብ ንደቂ ኣንስትዮ ናይ ኣእምሮ ዕግበት ከም ዝኾነ ፈሊጥኩም እዘን ቅድም ኢለ ዝሕብረልኩም ዝነበርኩ ሓሳባት ክትፍጽሙ ኣለኩም። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ግበርዎ። ሓሳብ ርእቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።